ሰላም ቤተሰብ መጀመሪያ እንኳዕ ናብ ዒጋማት ዩቲዩብ ቻናል ብደሓን መጻኹም ክልፎቱ ማለት እዩ። ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ቱቶርና ንሪኦ ማለት እዩ how to create radio button in HTML ማለት እዩ። ስለዚ ፋይል ኔም ረዶ .html ፋይል ኤክስቴንሽን ክሬት ክሬት ማለት እዩ። ስለዚ shift plus 1 ኢልና ማለት እዩ ኢንተር እሺ ኣብዚ ፎርም ታግ ክትቀምጥኑ ማለት እዩ። ፎርም ታግ ኢንተር ኢለ ኣብዚ ኢንፑት ታግ ኢንፑት ታይፕ እንታይ እዩ ብዙሓት ኢንፑት ታይፕ ዘለዎ ማለት እዩ። ራድዮ ናቲ ማለት እዩ እዞም ታይፓት እዚኦም ማለት እዩ። ስለዚ ኣነ ግን ራድዮ ጋብን ታሕቲ ወሪድና ራድዮ እዩ ራድዮ ማለት እዩ። እሺ አይዲና ከዓ ማለት እዩ አይዲ ለምሳሌ ናይቶም ናይ መጀመርያ ዌብ ፕሮግራሚንግ ዝበሃሉ HTML ጃቫስክሪፕት እና CSS ክሰርሕ ደልየ ማለት እዩ። ናቶም ራድዮ በተን ክወፅለይ HTML እሺ ኔም ከዓ ለምሳሌ እዚ ዌብ ፕሮግራሚንግ ማለት እዩ። እሺ ቫልዩ ከዓ ቫልዩ ግን HTML ተብሎ ችግር የለውም። እሺ ካብኡ እንደገና ክሎዝ ልገብረ አንግል ብራኬት ከምዚኣ ሓጃት ንጥቀም ማለት እዩ። ላቤል ክንጥቀሞ ኣብታ ላቤል ታግ ውሽጢ ፎር አትሪቢዩት ንጥቀም ማለት እዩ። ፎር አትሪቢዩት ስፔስ ገይርና ማለት እዩ። ስፔስ ንብል እሞ ፎር አትሪቢዩት ይጥቀም ማለት እዩ። ለምሳሌ ክሰርሕ ደልየ ዌብ ፕሮግራሚንግ ክሰርሕ ደልየ ማለት እዩ። ፕሮግ እሺ ኣብዚ ለምሳሌ HTML ኢላ እሞ እሺ ያው ኮፒ ፔስት ገይራ እሞ ኮፒ ፔስት ገይረ ማለት እዩ። ኮንትሮል ፕላስ ሲ ኢንተር ኮንትሮል ፕላስ ቢ እሺ ኣብቲ ናይ መበላኸላይ ከዓ ማለት እዩ ኢንፑት ታይፕ ራድዮ ቤተን አይዲ እዚ CSS ቫሊና እውን CSS እሺ ናይ መበልሳሳይ ከዓ ማለት እዩ ኢንፑት ታይፕ ራድዮ ዝኾነ አይዲማ ግን ጃቫስክሪፕት ማለት እዩ GS እሺ እዚኣ እውን GS እሺ እዚ ኣብቲ ናይ መበልኸላይ ዘባይዙ ወደ ብላታ እዚ CSS ሰርቶም ግባእ ማለት እዩ። ማለት አይዲ ኔም እና አይዲው እና ቫልዩ CSS ስለሆነ ማለት እዩ። CSS በሳሳይ ከዓ ጃቫስክሪፕት ማለት እዩ። ጃቫስክሪፕት እሺ እዚ ራን ክንገብር እሞ ሪቨርስ ኤክስፕሎር ማለት እዩ። ክሊክ ገርና ሕዚ ፕሮግራምና አውትፑትና ጎን ጎን ገይሮም እሞ ሕዚ ከምዚ ይመፅና ኣሎ ማለት እዩ። ከስታይ ሽግሩ ራድዮ በተን መፂና ኣለዎ ሓደ ኣብ ሓደ መስመር ኣብ ሓደ ላይን እዮም መፂኦም ማለት እዩ። ነንባዕሎም መስመር ክሕዙ ማለት እዩ። ሳልሳይ ከዓ ራድዮ በተንና ሰሌክት ምስ ገበርና ሳብሚት በተን ክመፅና ኣለዎ ማለት እዩ። ስለዚ ኣብ ሕድሕድ ላይን ክመፃ ብሬክ ታግ ክንጥቀም ኢና ማለት እዩ። ብሬክ ታግ ይኸውን ማለት እዩ። ብሬክ ታግ ማለት እዩ ቀፂለ ከዓ እንታይ ክጥቀም ማለት እዩ ኢንፑት ታይፕ ሰብሚት ማለት እዩ። ሰብሚት እሺ ቫልዩ ከዓ ቫልዩ ማለት እዩ። ቫልዩ ሰብሚት ካብኡ አንግል ብራኬት ክሎዝ ትገብር እኒሀኒ ኣብ መንጎ ፕሮግራምና ኣብ መንጎ ሰብሚት ከዓ
نيو لاين نخون مالتي تاك كمعني هذه كنترول بلس شيفت لا مالتي ريفرش كره المثلية مالتي تايتل سكو أرستكو أرستي بوليتا وشت مالتي heading تقمو heading تقايمة هذا ما عن تصح لنا ده how to create ماشي how to create radio button what HTML ماشي paragraph انتر يدوي أول هذا ما في paragraph ماشي choose sorry زي النير choose choose your favorite web programming شي كنترول شيفت إذا ما تريفرش كره لأنه ما في هذي choose your favorite programming language نعم ما في هذي كوزيم more favorite هنا programming language select مقر ما في كوزيم كوسدستيم حريم ما في كو submit مثلا ما في ስለዚህ ቤተሰብ ናይ ልምዓንቲ ቲቶርና ራዲዮ በተን ኣብ HTML ከም ዝመስል ሕቶቶ ለኩም ኣብ ኮሜንት ሴክሽን እንትን ምግባር ይከኣል ማለት እዩ። ስለዚ ላይክ እና ሰብስክራይብ ምግባር ኣይትርስዑ። ሓፃሊ ካልእ ፕሮግራም እስካብ ንራኸብ ድሓን ፅንሑ ስለ ዝሰማዕኹምኒ ይቀኒየለይ። ቴንኪዩ